መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትህልዉ ተስፋ ይገብር። ሰብ ክሓተካ ከሎ ገንዘብ ኣለቅሓኒ፣ እንታይ እንታይ ኢኻ ንነብስኻ ትሓታ ወይ ከመይ ጌርካ ኢኻ ትውስን? ቅድሚ እዚአን ቪድዮ ምስማዕኻ ሓንሳብ እዚአን ክትምልሰን ፈትን እሞኒ፣ ወይ ኣብቲ ኮመንት ከማን ጸሓፈለይ። ጠጠው ኣቢልካ እዚኣ ቪድዮ ሕሰበሉ። ሕጂ ኸዓ ኣነ ክቕጽል እየ ማለት እዩ። መብዛሕትኡ ግዜ እንታይ ኢና ንርኢ? ነዚ ሰብ እዚ ክንኣምኖ ንኽእል ዲና? ገንዘብ እንድሕር ደልዩ ካባና፣ እቲ ዕድል ክመልሰልናስ ክሳብ ክንደይ እዩ? ከምኡ ከዓነ ሓላፍነት ዝስከም ሰብ ድዩ ወይ ሸለል ክብሎ እዩ ድሕሪኡ እቲ ገንዘብ ምስ ረኸበ ክመልሰልና ድዩ ናይ ብሓቂ? ተመክሮ ምስኡ ኸነ ኣለና ድዩ ወይ ዝሰማዕናዮ ካብ ካልኦት ሰባት ተመክሮ ናቶም ዶ ኣሎ ኢልና ኢና ንነብስና ንሓትት። ኣውቶማቲክሊ ማለተይስ፣ ጽሒፍካ ገለ ዘይኮነስ ከምኡ ኢኻ ትሓትት። ሰብ ክሓተካ ከሎ ድማ፣ ክንደይ እዩ ዝሓተካ ዘሎ? እቲ ብዝሒ ናይቲ ገንዘብስ ክንደይ እዩ? ከባቢ ክንደይ ኣብ ወርሒ ይእቱ? ማለተይስ ምስቲ ዝሓቶ ዘሎስ ይኸይድ ድዩ? ሕጂ ንኣብነት፣ 10,000 እንድሕር ሓቲትካ ደሞዙ ግን ብጣዕሚ ውሑድ እንድሕር ኮይኑስ፣ ያ፣ ቀሊል ኣይኮነን ኦኬ ክትብሎ። ወይ ውሑድ እንድሕር ኮይኑ 100 ቅርሺ ድዩ ገለ ወይ 50 ቅርሺ ድዩ ገለ ግን ንኽትውስን ከማን ይቐልል ማለት እዩ። ስራሕ ኣለዎ ድዩ? ዝኾነ ኣታዊ ኣለዎ ድዩ? እሱ ኸ ንኽንደይ ከባቢ እዩ? ማለተይስ ካብ መንግስቲ ድዩ ዝነብር ወይ ወፊሩ ድዩ ዝኣቱ? እንታይ ዓይነት ስራሕ እዩ ዘለዎ? እቲ ስርሑ ኸኒ ቀጻሊ ድዩ ወይ ንግዚኡ ጥራይ እዩ ዝሰርሕ ዘሎ? እንታይ ዓይነት ኮንትራት ኣለዎ ኢልናስ ኣውቶማቲክሊ ንነብስና ንሓታ ኢና። ኣብ መጻኢ ኸ እንታይ ተስፋ ኣለዎ ኢልካ ትሓትት ኢኻ ማለት እዩ። ኣካይዳ ናይቲ ሰብ ከ ከመይ እዩ? ይኽእሎ ድዩ ኩሉ እቲ ኣካይዳ ናይ ገንዘብ? እዚ ኩሉ እሙን ድዩ? ወይ ስቕ ኢሉ ገንዘብ ኣተሓሕዛ ኣይፈልጥን እዩ ኢልናስ ንሓትት ኢና። ድማ ምስኡ ከዓነ ንምንታይ እዩ ኣድልይዎ እቲ ገንዘብ? ንምንታይ እዩ ዝሓተካ ዘሎ? ሕጂ ድዩ ንግዚኡ ሽግር ረኺቡ ዘሎ? ወይ ድማኔ በቃ ቀጻሊ እዩ፣ በብዓይነቱ ሰባት እዩ ዝሓትት? ሓደ ግዜ ሓቲቱ ንዓኻ ጥራይ ኣይኮነን ዝሓተካ፣ ወይ ቅድሚ ሕጂ ገንዘብ ከሂብካዮ ነርካ ዲኻ? ኣይሃብካዮን። ካልኣይ ሳልሳይ ግዜ እቲ ካልእ ከይመለሰልካ ድዩ ዝሓተካ ዘሎ? ወይ ቅድሚ ሕጂ ዝሃብካዮ ቀልጢፉ በቲ ሰዓቱ መሊስልካ? እዚ ሕጂ በቃ ሰብ ክሓተና ከሎ ኣውቶማቲክሊ እዚኢታት ንሓስበሉ ኢና፣ ድሕሪኡ ኢና ከዓ ንወስን። ሓንሳ ሓንሳ ከዓኒ ኣብቲ ፕሪቫት እንድሕር ኮይኑ፣ ኣብቲ ውልቂ ህይወትና እንድሕር ኮይኑስ፣ ያ ብድንጋፀ ድዩ ብርህራህ ድዩ ወይ ክንሕግዞ ስለ ዝደለና ወይ ኖኖ ክንብል ስለ ዘይከኣልና ኮለናስ፣ ኦይ፣ እንታይ እሞ ገበረ 50 ቅርሺ ወይ 100 ቅርሺ ዘይህቦ ኢልና፣ ደሓን፣ ገንዘብ ኣየናይ ኮይኑ እሞኒ፣ ክመልሰልና እዩ ደይ፣ እንታይ ጸገም ኣለዎ፣ ደሓን እቲኣ ሽግሩ ጥራይ ትሕለፍ ገለ ኢልካ፣ እንዳፈለጥካ ከማን ማለትስ እሙን ከም ዘይኮነ፣ ወይ ክፉእ ተመክሮ ከለካ ከማን ነብስኻ ይገብረልካ ኖኖ ክትብሎ፣ ስለዚስ ክትህቦ ትደሊ ማለት እዩ። እዚ ከዓኒ ስለ ትሓልየሉ ወይ ክትሕግዞ ስለ ዝትደሊ፣ ያ፣ ወይ ከምዚ ተጸጊሙ ክትሪኦ ስለ ዘይትደሊ፣ ንዓኻ ከማን ደስ ስለ ዘይብለካ፣ ኣይ፣ እንታይ ኣለዎ እሞ እንድሕር ሓጊዘዮ እንታይ ከይኸውን፣ ገንዘብ መጻኢ ኸያዳዩ ደይ፣ ደሓን ሕውነትና ይዓቢ፣ ቀስ ኢሉ ክመልሰለዩ ኢልካ፣ በቃ ብእምነት ትህቦ ማለት እዩ። ኣሚንካ ደሓን ኣብ ጽቡቕ ግዜ ከማን ኣብኡስ ክመጽእ እዩ። ሕጂ ካልኣይ ሳልሳይ ራብዓይ ግዜ ይሓተኒ ኣሎ፣ ግን ደሓን ተስፋ እዩ ዘንብረካ ነው። ማለተይስ ከምዚ ደሓን ብሕጅስ ክምለሰኒ፣ በቃ ብእምነት ኢኻ ትህቦ ማለት እዩ። ብሓጺሩ ክትሕግዝ በቲ ሓደ ወገን ትደሊ፣ በቲ ሓደ ወገን ከዓ ኖኖ ክትብሎ ይኸብደካ ማለት እዩ። ኦኬ፣ እዚ ኣብቲ ውልቂ ህይወትና እንድዩ። ኣብቲ ናይ ትካላት ህይወት ግን ከምዚ ቢዝነስ ንበሎ፣ ናይ ቢዝነስ ህይወት ከም በዓል እዚኦም ባንክታት ድዩ ወይ ኮንትራት ናይ ሞባይል ክትገብር ከለኻ ድዩ ወይ ሞባይል ብክሬዲት ክትገዝእ ከለኻ ድዩ ወይ ዝኾነ ነገር ብክሬዲት ክትገዝእ ከለኻ ኣቑሑት፣ ሕጂ ንኣብነት ሓድሽ ሳሎን ክትገዝእ ደሊኻ ግን ብምሉኡ ብሓንሳብ ክትከፍሎ ኣይትኽእልን ኢኻ። ስለዚ ክሬዲት ክትወስድ ኢኻ። ወይ ማኪና ክትገዝእ ደሊኻ ኣለኻ፣ ናይ ግድን ኣድልያትካ ኣላ፣ ግን ዓቕሚ የብልካን ኣብዚ እዋን እዚ፣ ግን ክትገዝእ ኣለካ፣ ስለ ንስራሕ ተድልየካ ንኣብነት። ስለዚ ስነ ኣገዳሲ ስለ ዝኾነ ንዓኻ ነቲኦም ትካላት ትሓቶም፣ ክንድዚ ገንዘብ ኣለኒ፣ ክንድዚ ግን ወስኹለይ ኢልካ ትሓቶም ማለት እዩ። ሽዑኡ ክስታይ እሳቶም ከዓኒ እንታይ እዮም ዝገብሩ? ልክዕ እዚአን ሕቶ ዝበልኩኹም እሰን እዮም ዝፍትሹ ማለት እዩ። እሙን ድዩ፣ እዚ ድዩ፣ ኩለን እዚአን ሕቶ ዝበልኩኹም እሳቶም ሲስተማቲክሊ ንዓኻ ኣይኮኑን ዝሓቱኻ። እሙን ዲኻ ገለ ክብሉኻስ ከብድ ዝበለ እንድዩ። ይሓቱኻ እንዲዮም፣ ኣሎ ፎርሙላ ክትመልኦ ዘለካ፣ ኣበይ ኣበይ ዕዳ ኣለካ ገለገለ ዝብል ኣሎ። ግን ከከም እቲ ክስታዩ ከዓኒ እንታይ ከም ትሓቶም፣ ክንደይ ከም ትሓቶም ዘለኻ ወሳኒ እዩ። ድማ ንምንታይ ከም ትደልዮ እቲ ገንዘብ ከማን ወሳኒ እዩ። ነናቶም ኣካይዳ ኣለዎም። ኣብ ገሊኡ ናትካ ኮንቶ ኣካውንት ናምባ ጥራይ እዮም ዝደልዩ፣ ኣድራሻኻ ከዓኒ ፓስፖርት ናትካ ከዓኒ ይደልዩ ማለት እዩ። ሽዑ ባዕሎም ይፍትሽዎ ማለት እዩ። ባዕሎም ይሓቱ ብዛዕባኻ። ድንጋፀ፣ ርህራሀ ወይ ገለ ግን የለን ማለት እዩ። ንሳቶም ሲስተማቲክሊ ብዛዕባኻ ይሓቱ ማለት እዩ። ብሕልፊ ኣብ ጀርመን እዚ ብጣዕሚ ፅቡቕ፣ ያ ካብቲ ሙሉእ ዓለም ከማን ዝበለፀ ኦርጋናይዝድ እዩ እዚ ከምዚኢታት። ብቐሊሉ ካብ ክልተ፣ ሰለስተ፣ ኣርባዕተ፣ ሓሙሽተ ባንክ ስኒ ክትልቃሕ ኣይትኽእልን ኢኻ። ዕድል የብልካን ከማን። ኣንኳይ ገንዘብ ካብ ባንክ ክትልቃሕ፣ እዚኣ ሞባይል ኮንትራት ከማን ስኒ እንድሕር ኣብ ካልእ ዕዳ ኣለካ ብቐሊሉ ክትገብሮ ኣይትኽእልን ኢኻ። ዝነኣሰ ክሬዲት ከማን ክትሓትት ኣይትኽእልን ኢኻ። ኣቑሑት ክትገዝእ ድዩ፣ ማኪና ክትገዝእ ድዩ፣ ወይ በብዓይነቱ ክስታይ ኣሎ ኖ። ሕጂ እንታይ ኣሎ መሲልኩም ኣብዚ? ብዙሓት ካባኹም ሰሚዕኹሞ ትኾኑ ኢኹም። በዓል ሹፋ ዝበሃሉ ትካል ኣለዉ። ዓቢ ትካል እዮም፣ ኣብ ሙሉእ ጀርመን እሶም እዮም ዝሰርሑ። እቲኦም ዝዓበዩ ትካል እዮም፣ ናይ ውልቂ ሰባት ማለት እዩ። ካልኦት ከማን ኣለዉ፣ ግን እቲኦም ፍሉጣት ዝዓበዩ እዚኦም ሹፋ እዮም። ኩሉ ሰብ ዳርጋ ዝፈልጦም ኣብ ጀርመን ዝነብር። ድሕር ሰሚዕናዮ ኣይንፈልጥን ኢና ትብሉ ኮይንኩም ከዓ ኣብቲኣ ኮመንት ፀሓፉለይ። ኣነ ከማን ክፈልጥ መታን እዚ ሓድሽ ድዩ ንዓኹም፣ ኣገዳሲ ድዩ ንዓኹም፣ እዚኢታት ሓበሬታ ክህልወኒ መታን ንገሩኒ ኢኹም። እዚ ዝሕብረኩም ዘለኹ ከዓ እዚ ሓበሬታስ ፅቡቕ እዩ ነይሩ ወይ እዚስ ይፈልጦ ነይረ እየ ኩሉ ኢልኩም ፀሓፉለይ በጃኹም ኣብ ታሕቲ። እዚ ኣብ እግሪ መገደይ ክሓተኩም ይደሊ። ሕጂ ከምኡ ዓይነት ዘሎ ሓንቲ ዓዲ ካልእ ከዓ ኣላ፣ ካብ ናይ ጀርመን ዝቐድሕዎ ማለት እዩ። ቀደም እዚኦም ኦስተራይሽ፣ ኣውስትሪያ፣ እሶም ከማን ከምኡ ዝመሳሰል ሲስተም ኣለዎም። ጀርመን ግን ከምዚ ዝብለኩም ዘለኹ ቀዳሞት እዮም። እቲ ናቶም ሂስትሪ ገለ መለ ከማን ከመይ እዩ፣ መዓስ እዩ ተፈፂሙ ገለ እንድሕር ብዛዕባኡ ክትፈልጡ ደሊኹም፣ መን እዩ ከምኡ እቲ ትካል ኣውፂዎ ገለ ቀደም ማለት እዩ፣ ኣብ ታሕቲ ክትፅሕፉለይ ትኽእሉ ኢኹም። እዚኦም ሹፋ ናይ ውልቂ ሰባት እዮም። ካልኦት ከዓኒ ናይ ትካላት እንድሕር ኣለዉ፣ ሕጂ ንኣብነት ሬስቶራንት ኣለካ ወይ እንዳ ክስታይ እዚ፣ ያ፣ እንዳ መሻጢ ወይ ዝኾነ ድኳን ኣለካ፣ ዝኾነ ትካል ኣለካ፣ ሽዕኡ እንድሕር ከምኡ ኮይንካ ኣብ ካልእ ኢኻ ትምዝገብ ማለት እዩ። እዚኦም እንታይ እዮም ዝበሃሉ? ኣብኡ ከማን በብዓይነቱ ትካላት ኣለዉ፣ ግን እቲኦም ፍሉጣት ጥራይ እየ ክነግረኩም ሕጂ፣ ብርክ ኣገዳሲ ይኮን። እቲኦም መብዛሕትኡ እቲ ዝበዝሐ ማርኬት ሼር ዘለዎም እዚኦም እዮም። ኣትራዲዮስ ዝበሃሉ ኣለዉ፣ ኣብ ሙሉእ ዓለም እዮም ዝሰርሑ። ክሬፎ ዝበሃሉ ኣለዉ፣ ሄርመስ ዝበሃሉ ኣለዉ። እዚኦም ኣብ ጀርመን እዮም ስኒ እቲኦም ዝተፈለጡ። መብዛሕቶም ትካላት፣ ብዛዕባ መብዛሕቶም ትካላት ዝኾነ ኢንፎርሜሽን ትረክብ ማለት እዩ። እዚኦም ትካላት ሕጂ ከዓኒ ቀዳማይ ነገር ዓመት ዓመት ከም ትካል እንድሕር ኣለካ እቲ ናትካ ፀብፃብ ክትሰደሎም ኣለካ ወይ ይሓቱኻ እዮም። ብኸምኡ ብዛዕባኻ ይፈልጡ ኣለዉ ማለት እዩ። ከምኡ ከዓኒ እቲኦም ባንክ እንድሕር ሓቲትካዮም እቲ ፀብፃብ ናይ ዝሓለፈ ዓመታት ክትሪኦም ኣለካ። ግን ኣብዚኦም ኣትራዲዩስ ወይ ክሬፎ ወይ ሄርመስ ከዓ ይሓቱ እዮም ማለት እዩ። ብዛዕባ እቲ ትካል፣ ነዚ ትካል እሙን ድዩ፣ ገንዘብ ክንህቦ ንኽእል ዲና፣ ኩሉ እቲ ናትካ ሂስትሪ፣ እቲ ዝሓለፈ ቅድሚ ሕጂ ኣበይ ኣበይ ዕዳ ጌርካ፣ ጠሊምካ ዲኻ፣ እንታይ ጌርካ፣ ኩሉ ኣሎ ማለት እዩ። እዚኦም ከዓ ናይ ትካላት ማለት እዮም። ከም ክትፈልጥዎ ጥራይ ኢለ እየ። እቲኦም ትካል ዘለኩም እኳ ትፈልጥዎ ትኾኑ፣ ካልኦት ከዓ ንምፍላጥ ፅቡቕ እዩ። ንመፃኢ ትካል ትገብሩ ትኾኑ፣ መን ይፈልጥ። ስለዚ ኣገዳሲ ይብሎ እዚ ማለት እዩ። ሕጂ ትካል እንድሕር ኮይኑ ምስኡ ዝኾነ ኮንትራት ክትገብር እንድሕር ደሊኻ፣ ባዕልኻ ብዘይ ፍቓድ ብዛዕባ እቲ ትካል ክትሓትት ይግባኣካ እዩ፣ ይፍቀደካ እዩ። እቲ ሰብ ሕጂ ያ ምሳኻ ክሰርሕ ደልየ ኣለኹ እሞ ኮንትራት ንግበር ብዝኾነ ምኽንያት እንድሕር ሓቲትካ፣ እንታይ ኢኻ ቅድሚ ኩሉ ትሓትት? ምስ ዝኾነ ሰብ ቢዝነስ ክትገብር ከለኻ፣ እዋ እሙን ድዩ ኸ ወይ ድማ ክታልለኒ እዩ ደልዩ ኢልካ ትሓትት ኢኻ። ስለዚ ንኣብነት እዝን እዝን ኣቑሑት ኣለኒ እሞኒ በቲአን ናትካ ዓበይቲ መካይን ናብ ዓዲ ጥልያን ኣብፅሓለይ፣ ክንድዚ ከዓ ኩንትራት ንግበር ይብለካ ንኣብነት እያ። ሕጂ ገንዘብ ኣይኮንካን ትህቦ ዘለኻ፣ ግዜኻ፣ ጉልበትካ፣ ኩሉ ትህቦ ኣለኻ። ስለዚ ብዛዕባኡ ክትሓትት፣ እዋ እሞ እሙን ድዩ እቲኣ ኮንትራት ምስኡ ዶ ክቕፅላ ኢልካ ኣብኦም ክትሓትት ትኽእል ኢኻ። ክትከፍለሉ ከዓ ኣለካ። ንሓደ ግዜ ክትሓትት ከለኻ ዝኽፈል ክፍሊት ኣሎ። እዚኢታት ድሕር ዘገድሰኩም ኮይኑ ከመይ እዩ እንታይ እዩ እዚ ብዛዕባ ከምዚኢታት እቲኦም ትካል ዘለዎም ከማን ያ ደስ እንዳበለኒ ከቕርበልኩም እኽእል እየ። ግን ከምኡ ጌርና ጥራይ እዚ ሕጂ ነሕለፋ ማለት እዩ። ውልቂ ሰብ እንድሕር ኮንካ ግን ኖርማል ሰብ ትካል ዘይብልካ እስኻ ግን ናይ ሞባይል ኮንትራት ክትገብር እንድሕር ደሊኻ፣ እስኻ ብዛዕባኻ ሰብ ብዘይ ምኽንያት ብዘይ ናትካ ፍቓድ ክሓትት ኣይፍቀደሉን እዩ። ወይ ንኣብነት ኣብ ሓደ ፊትነስ ስቱድዮ ጂም ኮንትራት ክትገብር ደሊኻ ንሳቶም ከማን ይሓቱ እዮም። ኩላቶም እዮም ዝሓቱ ኣብቲ ኮንትራት ትገብረሉ ማለት እዩ ብሓፂሩ። ሕጂ መብዛሕትኡ ግዜ ኣይርዳእካን እዩ፣ ግን መጀመርያ ክትፍርመሎም ከለኻ ብሕልፊ ኖ ኖ ናትካ ባንክ ኣካውንት ናይ ግድን እዩ ዘድልየና ገለ ምሽ ይብሉኻ። መብዛሕትኡ ግዜ ናይ ግዴታ የድልየና እዩ ይብሉኻ። እቲ ኣብ ባንክ ኣካውንት ናምባ ናትካ ክፈልጥዋ ክደልዩ ከለዉ መታን ብቐሊሉ ኣይደንቲፋይ ክገብሩኻ ኣብቲኦም ሹፋ ትካል ማለት እዩ። መብዛሕትኡ ግዜ እሱ እዩ እቲ ቀንዲ ምኽንያት። ድሕሪኡ ከማን ሕጂ ንኣብነት እቲ ኮንትራት ምስኦም ጀሚርካ ኣለኻ ምሽ፣ እሳቶም እቲ ገንዘብ ካብ ናትካ ኣካውንት ይወስዱ ኣለዉ። ሕጂ መብዛሕቶም ከምኡ እዮም ክቕፅሉ ዝደልዩ። እቲ ኮንትራት ምስ ወዳእኻዮ ምስ ገበርካዮ ምስኦም ከማን ናትካ መሰል ግን ክትፈልጦ ዘለካ ኖ ኖ እቲ ገንዘብ ባዕለይ ክሰደልኩም ዝደሊ፣ ካብ ናተይ ኣካውንት ባዕልኩም ክትወስዱ ኣይደሊን እየ ኢልካ ከማን ክትቃወሞ ትኽእል ኢኻ ወይ ከምኡ ክትብሎም ትኽእል ኢኻ። ንሳቶም ከዓ ይፈልጡ እዮም፣ እቲ ሕጊ ስለ ዝፈልጥዎ ክቃወሙኻ ኣይክእሉን እዮም። ኖ ኖ ናይ ግድን ባዕልና ኢና ክንወስዶ ካብ ናትካ ኣካውንት ክብሉኻ ኣይክእሉን እዮም። እቲ ኣብ መጀመርያ ግዜ ግን ናይ ግድን ክትህቦም ኣለካ፣ መታን ብዛዕባኻ ክፍትሹ፣ ከፀራርዩ፣ ክሓቱ ማለት እዩ። እዚ ኣገዳሲ ይብሎ ማለት እዩ ንኩላትና። ስለምንታይ እዮም እቲ ባንክ ኣካውንት ናትና ዝሓቱና ቀጻሊ? ሕጂ ንዓኹም ሎሚ ኣገዳሲ ዝበልክዎ ኣብ ታሕቲ ሊንክ ክሓድገልኩም እንድየ። እዚ ሹፋ ዝብለኩም ዘለኹ ብዝያዳ ከማን ብዛዕባ ነብስኹም ባዕልኹም እንድሕር ሓቲትኩም፣ እስኻ ከማን ባዕልኻ ክትሓትት ትኽእል ኢኻ። እዚ ከዓ እንታይ እዩ? ሓንሳብ ኣብ ዓመት ብሕጊ ተገዲዶም እዮም እቲኦም ሹፋ። ኦኬ፣ ንዕኦም ዝያዳ ስራሕ እንድዩ። እቲ መንግስቲ ግን እንታይ ዝብል? እዚ ናይ ውልቂ ሰብ ኢንፎርሜሽን ስለ ትእክቡ ዘለኹም፣ እቲ ሰብ ከዓ ብዛዕባኡስ እንታይ እንታይ ተኣኪቡ ኣሎ፣ ብዛዕባኡ ኣባኹም እንታይ ዓይነት ሓበሬታታት ኣሎ ክፈልጥ ስኒ መሰሉ እዩ እዩ ዝብል እቲ ሕጊ ማለት እዩ። ሕጂ እስኻ እንድሕር ትግደስ ኮንካ ማለት እዩ፣ ዋ እስከ ቅድሚ ሕጂ ዕዳ ነይርኒ፣ ክሳብ ሕጂ ምዝጉብ ዶ ይኸውን? ክሳብ ሕጂ ዶ እቲ ናተይ ሹፋ ፅሩይ የለን ወይ ከመይ ከይህሉ? ክሳብ ሕጂ ዕዳ ነይርኒ ይፈልጥን እዩ። እንታይ እንታይ ግን ተመዝጊቡ ይኸውን? በርካ ኣብ ከምዚኢታት ከማን ጌጋ ኣሎ። ሕሰብሉ፣ ናይ ክንደይ ሚልዮን ሰባት እዩ ኣብ ጀርመን ሕጂ 80 ሚልዮን ሰባት እዮም ዝነብሩ። ሕጂ ያ ናይ ክንደይ ሚልዮን እዮም ኩሉ ሙሉ ኢንፎርሜሽን ዘለዎም? ኦኬ፣ ናይቲኦም ቆለውዕ የብሎምን። ናይ ካልእ ሰብ ግን ኩሉ ሰብ ካብ ውሱን ዕድመስ ኣለዎም ማለት እንድዩ። ሕጂ እስኻትኩም እንድሕር ድልየት ኣለኩም ብዛዕባ ናትኩም ናይ ውልቂ ህይወትኩም ክትፈልጡ፣ ኣብኣ ኸይድኩም ኣብቲኣ ሊንክ ኸይድኩም ክትመልእዎ ትኽእሉ ኢኹም። እቲኣ ኣገዳሲ ብዚ ከዓ እንታይ እዩ? ኣድራሻ የድልየካ እዩ። ፍሉጥ ኣድራሻ በቲ እስኻ ዝተመዝገብካሉ። ሕጂ ንኣብነት እንድሕር ሕጂ እንዳ ሓፍትኻ ትነብር ኣለኻ ወይ እንዳ ሓውኻ፣ ናይ ሓውኻ ወይ ናይ ሓፍትኻ ኣድራሻ ክትህብ ኣይፍቀደልካን እዩ። ወይ ብኢንተርነት ኢሜይል ጌርኩም ስደዱለይ ክትብሎም ኣይፍቀደልካን እዩ። ናትካ ኣድራሻ እዩ ዘድልየካ በቲ እስኻ ተመዝጊብካዮ ዘለኻ። ንኣብነት ምስ ስድራ ቤትካ ገና ትቕመጥ እንድሕር ኣለኻ፣ ኣብኡ ግን ምዝጉብ እንድሕር ኮንካ፣ ፍሉጥ ተቐማጣይ ኣብኡ እንድሕር ኮንካ ከማን ይፍቀደልካ እዩ ማለት እዩ። እቲኣ ሬጂስተር ኣድረስ ክትከውን ኣለዋ፣ ብሓፂሩ ምዝግብቲ ኣድራሻ ክትከውን ኣለዋ። እዚ ከዓ ሕጂ ከፊልካ ከማን ክትረኽቦ ትኽእል ኢኻ። ብዙሕ ሰብ ሕጂ መብዛሕቶም ኣነ ዝፈልጦም ዝሓተትክዎም፣ ከምዚ ሓበሬታ ቅድሚ ሕጂ ዝሃብክዎም ሓበሻ መብዛሕቶም ዘይኮኑስ ኩላቶም እቲኦም ከምኡ ዝሓበርክዎም እዚኣ ሊንክ ኣይፈልጥዋን እዮም ነይሮም። ንዓኹም ከዓ ክትሕግዘኩም ተስፋ ይገብር። ኖ ኖ እዚኣስ ይፈልጣ ነይረ ትብል እንድሕር ኮንካ ከዓ ኣብ ታሕቲ ጸሓፈለይ ማለት እዩ። ኣነ ከማን ክፈልጥ ክንደይ ሰብ እዩ ዝፈልጦ። እቲ ኣነ ዘቕርቦ ስኒ ክሳብ ክንደይ ዝጠቅም ዘሎ። ሕጂ እንታይ እዩ ኣብ ገሊኡ ሕጂ ንኣብነት ገዛ ክትካረ ከለኻ ከማን ይሓትኻ እዮም። ሕጂ ቀደም ከምኡ ይነበረን፣ ኣብዚ ቀረባ ዓመታት ግን ብዙሕ እዮም ዝሓቱ። ገዛ ክትካረ እንድሕር ደሊኻ፣ እምበርከስ እዚ እቲ ገዛ ክራይ ክኸፍሎ ድዩ ኢሎም፣ ብዙሕ ስለ ዝጓነፍ፣ ብቐሊሉ ከዓ ከውፁኻ ስለ ዘይክእሉ እንድሕር ሓንሳብ ኣቲኻያ እቲኣ ገዛ ብዙሕ እዮም ዝምርምሩ። ስራሕ ኣለካ ድዩ? ክንደይ ሕቶታት እዮም ዝሓቱኻ ባዕሎም፣ ፎርሙላ ይህቡኻ እዮም። ከምኡ ከዓኒ ገሊኦም ከማን ኮንትራት ናይ ስራሕኻ ይደልዩ ወይ ድማ ስቴትመንት ኦፍ ኣካውንት ይደልዩ። ገሊኦም ብዙሕ ይሓቱኻ። ቀንዲ ግን እቲኣ ሹፋ መብዛሕትኦም ይሓቱኻ እዮም። ገሊኦም ከዓ ኩሉ እቲ ካልእ ይሓቱኻ፣ ባዕሎም ይፍትሽዎ፣ እቲኣ ሹፋ ግን ኣይሓቱኻን። ሕጂ መብዛሕትኡ ሰብ ኣነ ከምኡ እታት ዝሓተተኒ ቅድሚ ሕጂ እንታይ እዮም ዝገብሩ ነይሮም? ናብ ፖስት ባንክ ከይዶም ወይ ድማ ኣብ ኢንተርኔት ኣትዮም፣ መብዛሕትኦም ናይ ፖስት ባንክ እዮም ኢሎምኒ። ኣብ ኢንተርኔት ከማን ግን ትረኽቦ ኢኻ። ከፊሎም 35 ድዩ ከባቢ 40 ኦይሮ ድዩ ገለ፣ ቅድሚ ሕጂ 35 እዩ ነይሩ፣ ሕጂ ከማን ወሲኹ ኸውን መቸም። እሳ ከፊሎም ካብ ሹፋ ሽዑ እቲ ኢንፎርሜሽን ይሓቱ ማለት እዩ። እቲ 35 ወይ ከባቢ 40 ትኸፍለሉ ዝያዳ ኢንፎርሜሽን ኣለዎ ክብል ኣለኒ። ብዚኣ ከማን እቲ ብጥርሑ ዝሰዱልካ ቁሩብ ጎደሎ ኢንፎርሜሽን ኣለዎ። ግን ሓቂ ክብለኩም ኣነ ክልቲኡ ይፈልጦ እንዴ፣ ስለዚ ሓቂ ሓይሽ ፈሊጦም እዮም ቁሩብ ፍልልይ ገይሮሞ። ፐርከቲኦም ሹፋ ከማን ስኒ ከፊልካ ክትሓትት እዮም ዝደልዩ። ፐርከ ንዕኦም ስኒ ብጥርሑ ክትሓትት ከለኻ ስራሕ ጥራይ ኢኻ ትሓድገሎም ዘለኻ እምበር ወላ ሓደ ክሳራ እዩ ንዕኦም፣ ወላ ሓደ ኣይከስብሉን እዮም። ስለዚ ፍልልይ ገይሮምሉ። ኣብቲ ሓደ እቲ ሕጊ ብግዴታ ብጥርሑ ኣቕርብሉ ነቲ ውልቂ ሰብ ዝብል ትረኽቦ፣ ኣብቲ ሓደ ከዓኒ ብዙሕ ኢንፎርሜሽን ዘይብሉ ትረክብ ማለት እዩ። ሕጂ ዳርጋ መብዛሕቶም ግን እቲኦም ናይ ከምኡ ዝሓቱኻ ወይ ንዓኻ ከማን ክትፈልጥ ክትሓቶም ኣገዳሲ እዩ። እስከ ጌጋታት እንድሕር ኣሎ ሽዑ ቀስ ኢልካ ክትእርሞ ትኽእል። እዚ ናይ ቀደም ዕዳ እዩ ድዮ? ዝኾነ ምኽንያት ወይ ብጌጋ እዩ ከምዚ ዕዳ ነይርኒ ይፈልጥኒ እዩ፣ ስለምንታይ ከምዚ ኮይኑ ኢልካ ምስኦም ክትፀሓሓፍ ትኽእል ኢኻ። መብዛሕትኡ ግዜ ብኢሜይል፣ ግን ብቴሌፎን ከማን ትረኽቦም ኢኻ። ብቴሌፎን ከማን ፅቡቅ እዮም ዝሕግዙኻ። ቅድሚ ሕጂ ብናይ ካልእ ሰብ ደው ኢለ ኣለኹ፣ ብናይ ካልእ ሰብ ምኽንያት ማለት እዩ። ብጣዕሚ እዮም ፅቡቅ ዝተሓባበሩኻ። ስለዚ ብኢሜይል ግን ስደደልና ይብሉኻ እዮም መሊሶም። ፐርከ መታን ከረጋግፁ መን እዩ ብዛዕባ መን ዝሓትት ዘሎ ኖ። ዝኾነ ሰብ ብዛዕባ ናይ ካልእ ሰብ ሳልሳይ ኣካል ከዓ ከይሓትት ኣብ ከምኡ ክጥንቀቁ ኣለዎም። መብዛሕትኡ ግዜ ኣብ ቴሌፎን ትሓቶም ምሽ ቅድም፣ ድሕሪኡ ከዓ ኢሜይል ትፅሕፈሎም ወይ ኢሜይል ጥራይ ትፅሕፈሎም። ሕጂ እቲኦም ገዛ ዘካርዩ ገለ ከዓኒ መብዛሕትኡ ግዜ እቲኣ ብጥርሑ ትረኽባ ተኣኽሎም እያ፣ ተኣኽሎም እያ። ፐርከሳስኒ እንታይ እንታይ እያ ትርእየካ? ክሳብ ሕጂ መን መን ብዛዕባኻ ሓቲቱ ኣብኡ ሊስት ኣለዎ። እሙን ዲኻ ኣይ እሙን ዲኻ ብሚእታዊ ቁፅሪ ኢላ ተርእየካ ማለት እዩ። ስለዚ እኹል እዩ። ካብኡ ንላዕሊ ክፈልጥዎ ዝደልዩስ የለን። ገሊኦም ውሑዳት ከዓኒ እቲኦም ገዛ ዘካርዩ ብሕልፊ ኖኖ እቲ ዓብዪ እየ ዝደልዮ፣ እቲ ዝያዳ ሓበሬታ ዘለዎ እየ ዝደሊ ክብሉኻ ይኽእሉ እዮም። ግን ሓቂ ሓይሽ እቲ ናትካ ብሚእታዊ እንዲዮም ዘርእዩኻ ክሳብ ክንደይ እሙን ምዃንካ ላዕሊ እንድሕር ኮይኑ፣ ፅቡቅ እንድሕር ኮይኑ፣ ፅሩይ እንድሕር ኮይኑስ እንታይ ኢሎም እዮም እሞ ነቲ ካልእ ዝደልይዎ? ስለዚ ቅድሚ ኩሉ እሳ ክትሓትት ትኽእል ኢኻ። እሳ ከዓነ ሓንሳብ ኣብ ዓመት ጥራያ ትፍቀደልካ። ስለዚ ኣብዚ ቀረባ ግዜ ገዛ ክትደሊ እንድሕር ደሊኻ፣ በቃ ገዛ ክትደሊ ክትጅምር ከለኻ ክትሓትት ይሓይሽ። ስለምንታይ ክልተ ግዜ ኣይፍቀደልካን እዩ። መብዛሕቶም እቲኦም ዝሓቱኻ ከዓ እንተ ነዊሑስ ናይ ቅድሚ 3 ወርሒ ክኸውን ኣለዎ። ሕጂ ንኣብነት ናይ ሕጂ ሓቲትካ ወርሒ 9 እንድሕር ሓቲቶምኻ፣ እቲ ናይ ሕጂ ዝሰደዱልካ ከዓ ኣይክቕበልዎ ኣይክእሉን እዮም። በርከ ብውሕዱ 3 ወርሒ፣ ናይ 3 ወርሒ ዝሓለፈ ክኸውን ኣለዎ እዮም ዝብሉ ኩላቶም። ኣብ ባንክ ከማን መብዛሕትኡ ግዜ ናይ 3 ወርሒ ናይ ዝሓለፈ ግዜ፣ ናይ ዝቐረባ ግዜ እዮም ዝሓቱ እምበር ካብኡ ንላዕሊ ኣይቅበልዎን እዮም። ስለዚ እንድሕር ከምኡታት ጸገም ዘይብልካ ኣብዚ ቀረባ ግዜ ከምኡታት ዘድልየካ ንገዛ ክትረክብ ድዩ፣ መብዛሕትኡ ግዜ ንገዛ እንድዩ፣ ባንክ እንድሕር ኮይኑ እኳ ባዕሎም እዮም ዝሓቱ ብዛዕባኻ፣ ባዕሎም እዮም ዝኸፍሉሉ። ንስኻ ኣይኮንካን ትኸፍሎ፣ እቲ ባዕልኻ ትኸፍሎ ወይ ትሓትት ግን ገዛ ክትደሊ ከለኻ እዩ። ስለዚ ብኸምኡ እየ ናይ ገዛ ክስታይ ዝያዳ ዝብለኩም ዘለኹ። ሕጂ እሳ እንድሕር ኣብቲ ገዛ ትደልየሉ ግዜ ሽዑታት ከባቢ ክትሓትት ሕሸካ። ካብ ሕጂ ሓቲትካ ሽዑ ካልኣይ ግዜ ኖ ኖ ሕጂ ሎሚ ዓመት ሓቲትካ ኢኻ እሞ ኣይንህበካን ኢና ክብሉ ማለት እዩ። ስለዚ ኣብ ታሕቲ ክሓድገልኩም እቲ ሊንክ እሞኒ ንስኻትኩም ኩላትኩም ኣብ ጀርመን ዘለኹም ብሕልፊ ኣብኡ እንተትርእዩ ጽቡቕ ነይሩ ማለት እዩ። ኣብ ዝመጽእ ግዜ ከዓኒ እዚ ከምዚ ኢታት ኣርእስቲ እንድሕር ዘገድሰኩም ኮይኑ ከመይ ገይሮም እዮም እቲኦም ሹፋ ኸኒ ብዛዕባ እዚ ኩሉ ኢንፎርሜሽን ዝእክቡ ኢልኩም ኢለ ከምጻልኩም እየ። እንታይ እንታይ ከኒ ክትገብር ኣለካ ነቲ ናትካ ሹፋ እንድሕር ጽቡቕ ዘይኮነ ከመይ ጌርካ ክተመሓይሾ ትኽእል፣ ኣብ መዓስ እዩ ከዓኒ ክፉእ እንዳኾነ ዝመጽእ፣ እንታይ እንታይ እንተጌርካ እዩ እቲ ናትካ እምነት ዝጎድል ኢለ ኸማን ንበይኑ ቪድዮ ከምጻልኩም ደስ ይብለኒ ማለት እዩ። እንድሕር ድሌት ኣለኩም፣ ብሕልፊ እቲኦም ዕዳ ገለመለ ዘለኩም ቅድሚ ሕጂ ኣብ ብዙሕ ቦታ ደንጊኹም ትኸፍሉ ዝነበርኩም እዚ ኢታት ኣገዳሲ እዩ። እንተትፍትሽዎ ጽቡቕ እዩ። ከምዚ ዝበልኩኹም ብጥርሑ እዩ። እቲ ሊንክ ኣብ ታሕቲ ክሓድገልኩም እየ። ሓደ ክትፈልጡ ዘለኩም ግን ከኣባ እቲ ኣብ ብጥርሑ ዝኾነት ሹፋ ክሳብ 4 ሰሙን ገለ ሰሙን ክሳብ 4 ሰሙን እያ ትውድእ። ኣነ ሕጂ ሳክት ዓመ ሓቲተ ነይረ 2 ሰሙን ድዮም ገለ፣ ድሕሪ 2 ሰሙን ሰዲዶምለይ። እቲ ኣትኸፍላ ግን ቀልጢፎም እዮም ዝሰዱልካ ብሓፂሩ። እዚኣ ከዓ ኣገዳሲት ሓበሬታ እያ መስለኒ። በርከ እንድሕር ናይ ግድን ኣድልይኩም ናይ ግድን ክትከፍሉ ኣለኩም ብእዋኑ ወይ ብእዋኑ ክትሓትዎ ኣለኩም። ክሳብ 4 ሰሙን ገለስ ከጸበዩኻ ክእሉ እዮም። እቲ ዘይትኸፍለሉ እንድሕር ኮይኑ ኣብቲ ትርፊ ግዜኦም እዮም ዝገብርዎ ማለት እዩ። በቃ እዚ እኔን ነይረና ሎሚ። እዚኣ ቪድዮ ከይትነውሕ መታን ይኣኽለና እምበር ብዛዕባ እዚ ብዙሕ ኢንፎርሜሽን ክህበኩም ከኣልኩ፣ ግን ንሕጂ እዚ ይኣኽለና። ብሩኽ መዓልቲ ክብለኩም ይደሊ። ሰሰናዩ ትምልየልኩም። ዝኾነ ሕቶ እንድሕር ኣለኩም ከዓ ከምቲ ኩሉ ግዜ ዝሓተኩም ኣብ ታሕቲ ጸሓፉለይ። የቐኒለይ። ክሳብ ሕጂ ምሳይ ምጽናሕኩም ሰሰናዩ ትምልየልኩም። ባይ።